سبيتو بمقتل حابتو سبيتو وريسو بحاجوس بدستا كنبر زحسبه انكو عنجال سب كم أو بوليس انكنسا مس كما عينت بزحات بوليس بمبعلاقة كم منقستا حموشتن يتشح دولار كحساس توهبات قوال نايلو معاتك كدتا أقرنتن حق أنيان تاريخ يزالكم يمت إزالوه كساع موداتا مساي تخطاتلو سنايت أنهيت First story أزا تري ورا لهم دي جي آسن يبهال نحنا قن دي جي عنجال لنا إنا خنصوع مهنياتو عنجال جلزب بالبهار سلازلو زنبرلو أو أتلانتا يسرحو خا دي جي ماني بعد حداري زي أتري ورا لهم كا تيفيني تبهال سبيتيا تيفينين دي جي عنجالن أي سمامو عني من غي سمامو استسمامو عسباتو حدارهم كل جزء انباقارهم بأسن بزز تلعلا خا دي جي عنجل كل جزء مزتفر لي أوالد يقبري كم أون تفيني على فاتشا كواي تحلفيلا صور كواي تحمغني أمس بوزحة تودات توزيع حدا معتقد تفيني كل نجار يقيبلا نديجي عنجل سمعتا كابدح الحجي أنا نسخان ودينا علينا سلازي فتح دل اللي خطبلو ديجي عنجل بتعمي سنبل انت خويني سنبلو سلازي فتوها سلازي فكرة سويتو سلازي خوانت فتح تسأليو أيكونن أب حدارم بمول واتسايتات فاينانشال كله زليو نجار تيفيني أتخفلو كل نجار واتسايتات تشوفنو تيفيني سبيتي أتشوفنو ديجي عنجال دخاي ولا حدا يبلو السوط راح زي كونه خا كاوز عبي نجر اتزنورو لجزا بشمايو سلازي تتفاتحهم ديجي عنجال عجو أبودنا موتايو بس استلعل ديجي عنجال نا بانك ندادوله حدا نبرت بشمو كزرو يفتت جن يسهلطو مخنياتو ناي ديجي عنجال بانكي ترانزاكشنو ولا حدا يبلو زيرو بخمس خا بانكي نو يبلو طوي چورقي ولا حدا نجر يبلو دخاي ولا دا ديجي يسرح بس حدا وغنكا ويزرو تيفيني ناي فتح بروسس جميرا طبقاتات تزرارب نا طبقاتات تدول حدا معلت جن ديجي عنجل أبا أمرو حدا شيطان أو حسب قجل نزا قرنا وسبيتي تقتيلياس اتجازا بشميك خوني لايف إنشورانس كأب تعمي بزح جنزب خفلني وكم أون مس كيف ذهبتني أب كيفي بنات إنك كيا يفخ إلي بق نتبع الناس بنات إنك جبر يخلي له حدا تقول له الحسب حسب جد نيتي فيني كقتلاز حسب بعلي كونه مخنياتو أنا بعلي تقتيليا تقولي بوليس كبتصحني أم كبتصحوا إلي سلاز حسبه بسبب قتلا يحاسبوا بدحرزي دي جي عنجل سبات يزرارب ازي شمو دي جي هارلي بهال ن دي جي عنجل ناي قدم عركيو مالت ناي نسنت عركيو كل لا يفيعللو كمون زحاسبو بلان يعللو دي جي هارلي جن نزم سمع بس ما اتا سبيت خاخت قتل بعلت حداركا او بتعم سيت انا حسابي خاطحسب زلخه قدوفو اي بلون او قال عينت حساب طبق حسابي حسيبك زحجز انت يالو إلو حماق عركس نطبق لما دي طفو دي زبال عركو طعينيرو تزخو نيرو ماخيرو دي ميعيدو كارت حماق من قدم علي نيرو كن ما يكون انت تححيس كان نبصر فيه بخمس خاطر تسامعهم اتزحد تطبق بلان مجمرتا ناب تجزا سيركا قسيلكا تاعتب بدحريو ني تيفيني مقتال اليوم تسامعهم دحري صومنات ديجي عنجالن هيرلين بتزوطوا بلان ناب مدب ناب اكشن كغيرو يجمرو حدا مشت دي جي عنجال ناب سرح زخدولو ساعات سلاز أخله ناب سرح يخيد أب سرح بتسيحو كلاب يدسر حبت كلاب كتصاوت مش جمرة هارلي خا ناب ناي بعل كيفينين دي جي عنجال جزا يمت إذا مكينا زقان ناي هارلي مكينا صبوا جيركم رايوا دحار كنورار دلائنا كم زت سماعو هارلي أفت جزا مس بتصح سيرو كسيلو يأتو سلح عند بلخا ناب مدك أسخيد مدك أسكفت مسبلة مريت أمان يزولو كل سلام يزوليلا الصافي حزدك أستفيني كلت تجزي توكسلا كارتبوتا يسور دنت توكسي مسمع بن سنبيرو كلت تقلعو يتسو بايزاوي أي نجار كمن رسيع تيفيني بيجي عنجالو قلعو لهم زيهم قلعو دو قميم أجا حتى بيجي عنجال كاب سرحو قوتت تندابلي مت كم معدهم مسرأيو ناي جزء جاراج مكينو زحدرو الجاراج تخيفيتو مسرأيو قالت إفو 911 يدوي هلو 911 أوه مسبلو سبيتي أوش تجازا بويتا لا قلت يوم دقيقة أقول له أنا جن عجيغة بسرعة ما تسيبله بوليس هيتسألون حد بحريق قرب دقائق أرتبطات أبشره ستيل جن دي جي هارلي أو سوري دي جي عنجل جزا أتو نبدأ جاي تتقبله سبيتي مويتا قلت يوم دقيقة وش تلويله نبرم بوليس جن وش تجازا تأتو مشكلتي تفيني بروح دم فسيسوا أبعرت هوتا حالفو تتصنهم بوليس شو نشيعهم تجازا كفت شو جنبيرو مالت مرمرة كقبلو
ዝረኽብዎ ነገር እንታይ እዩ ዝተሰብረ ቤት ረኺቦም ብዘይክኡ ግን ወላ ሓንቲ ነገር ክረኽቡ ኣይከኣሉን ዝጠፍአ ንብረት የለ ፋሕ ዝበለ ነገር የለ ስርቂ መምስሎ ዳኢሎም እምበር ብፍጹም ስርቂ ክመስለሎም ኣይከኣልን እቶም ቆልዑ ከዓ ወላ ሓደ ይኮኑን ስምባደ ጥራሕ ነይሮም ወላ ሓደ ዮም ከይተተንከፉ ኣብቲ ገዛ ፀኒሖም ስለዚ ፖሊስ እንታይ ኢሎም ሓስቡ እዚ ነገር እዚ ስርቂ ኣይኮነን ቴፊኒ ንምቕታል ዝተገብረ ነገር ኢሎም ይድምድሞ በዚ አጋጣሚ ድሕሪ ቁርብ ግዜ ፖሊስ ፍንጪ ይረኽቡ ዝረኸብዎ ፍንጪ ኣሰርካ እንታዩ ናይ ጎረቤቶም ሴኩሪቲ ካሜራ በቲ ሴኩሪቲ ካሜራ እንታይ ይርእዩ ኣብቲ ቴፊኒ ዝሞተትሉ ሰዓት ሓንቲ ጸላም መኪና ኣብ ኣፍ ደገ ገዛ እንዳ ቴፊኒ ጠጠው ኢላ ፓርክ ጌራ ከም ዝነበረት እዩ እታ መኪና ታርጋ የብለን ወላ ሓደ መለለይ ነገር የብላ ግን ሓንቲ ዘስተውዓልዋ ነገር እታ መኪና ክልተ መብራህቲ ኣለዋ ሓንቲ መብራህቲ ትሰርሕ ሓንቲ መብራህቲ ከዓ ኣይትሰርሕ ፖሊስ በዚ ኣቋራጹን መርመሮኦም ይቕጽሉ ናይ ቴፊኒ መሓዙ ፀውዖም ክሓትወን ይጅምሩ ማዕረኽ እንደዚ ክቀትላ ዝኽእል ጸላ ኣለዋ ድዩ ማዕረኽ እንደዚ ክጭክነላ ዝኽእል ሰብ መን ትፈልጡ ትኾንኩን ተባይለን ምስተሓተታ ዲጄ አንጃልን ቴፊኒን ኣብ ናይ ፍትሕ ፕሮሰስ የሚሮም ቴፊኒ ክትፈትሖ ኢላ ኣብ ፕሮሰስ እንከላ ሞይታ ኢለን ይሕብራ ስለዚ ፖሊስ ዝኾነ ምንጪ ይረኽቡ እዚ ከዓ ፖሊስ ንዲጄ አንጃል ፀዊዖም ቃሉ ንኽህብ ሓትዎ ዲጄ አንጃል ግን ነገራት ክሓዋውስ ጀሚሩ ከላኽዕ ጀሚሩ ክደናበር ጀሚሩ ዲጄ አንጃል መጀመርያ ክሕብር ከሎ ትገበን እቲ ሓደጋ ኣጋጢሞም ዝተባለ ሪፖርት ክገብር ከሎና ፖሊስ ኣብ ውሽጡ ገዛ ኣደ ሰበይታይ እንደቀ ኢልዎ ግን ኣብቲ ሴኩሪቲ ካሜራ ክርአ ከሎ ናብ ፖሊስ ሪፖርት ክገብር ከሎ ንሱ ኣብ ደገ ኮይኑ ሪፖርት ገይሩ ፖሊስ እንታይ ኢሎም ሓሲቦም እዚ ሰብ እዚ ከመይ ውሽጢ ገዛ ከኣተወ ሰበይቱ ሙማታ ፈሊጡ ገለስ ኣላ ኢሎም ይሓስቡ ማለት እዩ ሓቆም እዮም ዘይሕስብ ኣይኮነ ፖሊስ ብርትዕ ዝበለ ጥንክር ዝበለ መርመራ ይጅምሩ ናይ ዲጄ አንጃል ሞባይል ይጠልፎ ኣብቲ ቲፊኒ ዝሞተትሉ መዓልቲ ምስ መን ተደዋዊሉ ብብዝሒ ዝተደዋወለሉ ከዓ ምስ ዲጄ ሃርሊ ነይሩ ህዛ ዓርከ ያካሪጅካ ያዶ ይባሃል ነይሩ እዚ ዝተዛረቦ ተጠሊፉ ናይ ዲጄ ሃርሊ ሎኬሽን ንምርካብ ከዓ ኣብ ዝተፈላለየ ገዛውቲ ኣብ ኩሉ መብዛሕትኡ ቦታታት እንታይ ኣሎ ታወር አለ ናይ ሞባይል ታወር እዚ ናይ ሞባይል ታወር ከዓ ኣበይ ከም ዘለኻ ሎኬሽን ካ ይሕብር በቲ ሎኬሽን ተመሪሖም ከዓ ንሃርሊ ይረኽብዎ በዚ ከዓ ንሃርሊ ፀዊዑ ቃሉ ንኽህብ ኣብ እንዳ ፖሊስ ይፅውዑ ሃርሊ ቃሉ ይህብ ግን ፖሊስ መኪንኡ ምስ ፈተሽዋ እንታይ ረኽቡ ናይ ሃርሊ መኪና ጸላምያ ናይ ቅድሚት መብራህታ ከዓ ሓንቲ መብራህቲ ጥራይ ትሰርሕ ድሕሪ ሰሙናት ፖሊስ ኩሉ ነገር ኣጻሪዩ እርግጠኛ ምስ ኮኑ ዲጄ አንጃል ኣብ ክለብ እንዳጻወተ ከሎ ዋካ ዋካ እንዳበለ ኢድኩም ንላዕሊ እንዳበለ ከሎ ፖሊስ መጽኦም ሕንቕ የብሎ ሓቀኛ መስሊ ዲጄ አንጃል ወይ ከዓ ዲጄ ኣሰን እዚኡ ከምኡውን ዲጄ ሃርሊ ከዓ ኣብቲ ሽዑ መዓልቲ ኣብ ጎኒ ዲጄ አንጃል ኮይኑ የጻውት ነይሩ ንዕኡውን ይሕዝዎ ሓቀኛ ዲጄ ሃርሊ ከዓ ነዚ ይመስል ዲጄ አንጃል ብዝገበሮ ገበን ናይ ሙሉእ ዕድመ ናይ ህይወቱ ሙሉእ ኣብ ቤት ማእሰርቲ ንኽሐልፎ ፍርዲ ይፍረዶ ንሃርሊ ከዓ ካብኡ ንእስካብ ናቱ ዘይውሕድ ናይ ሙሉእ ዕድሚኡ ማእሰርቲ ይፍረዶ ሓደ ሓደ እዋን እንታይ እስከ ፍትሕ ፍታሕ ተፈቂርካ ምንባር ተዘይተኻኢሉ ተኸባቢርካ ምንባር ኣገዳሲ ከምዚ እውን ኣሎ ከም ዲጄ አንጃል ክትበልዕ ኢልካ ምብላዕ ኣብዚ ታሪክ እዚ ወላ ሓደ ዝኸሰበ ሰብ የለን ቴፊኒ ህይወታ ሲኢና ዲጄ አንጃል ከዓ ክበልዕ ኢሉ ተበሊዑ ዕጉስ ህይወት ንኽነብር ኢሉ ሓሲቡ ግን ኣይኮነሉ ብግምጣሉ ዕድሚኡ ሙሉእ ኣብ ጸልማት ይክሕልፎ ኣብዚ ታሪክ እዚ ግን ልዕሊ ማንም ዝሕዝኑ እቲኦም ቆልዑም ብዘይወዓልዎ ብዘይፈልጥዎ ነገር ብሰንኪ ኣቦኦም ዘኽቲሞም ንኽዓብዩ ተፈሪዶም ናብ ካልኦት ስቶሪ ከስክረኩም ኣመሓዳሪ ናይዚ ከተማ ብሰንኪ ኣብቲ ከተማ ዝነብሩ ብልሽው ስራሕ ናይ ፖሊስ ናይ ወሲብ ብልሽውና ምጭምላቕ ዘጋጠም ብጣዕሚ ይሓርቕ እቲ ታሪክ ካብዚ ኮነ ዝጅምር እቲ ታሪክ ካብዛ ሰበይቲ ዝጅምር ዋው ፀሓይ ንጎ ሪኢኹም ማዶ እዛ ፀሓይ ንጎ ትፅብቕ እዛ ትሪእዋ ዘለኹም ነውራን ፖሊስ ምስ ዘይደቀሰቶ ወዲ የለን ብፍላይ ቶም ምስ ዝሰርሑ መሳርሕቲ ኣባላት ፖሊስ ኣርግፍ ኣቢላቶም እያ ዝተረፋ የለን በዚ ዝተላዕለ ከዓ 500,000 ዶላር ካሕሳ ካብ መንግስቲ ተቐቢላ ሽማ ሜገን ትበሃል ሜገን ፖሊስ ናይ ምዃን ድሌት ባህግል ሓደ መዓልቲ ሜገን ብድሌታ ዝተላዕለ ናብ መዕለሚ ቦታ ወይ ከዓ ናብ መሰልጠኒ ቦታ ፖሊስ ንምዃን ትኸይድ ክትመሃር ግን ቅድሚ ስልጠና መወዳኣ ቅድሚ ፖሊስ ምዃና ምስ ዓላሚያ ወይ ከዓ ኣሰልጣኒኣ ምስ መምህራት ታይ ዝበሃል ትድቅስ ይገብሩ ሜገን እንታይን ክልተ ግዜ ጥራሕ ገይሮ በዚ ዝተላዕለ ከዓ
ታይ ንሜገን ብጣዕሚ ይፈትዋ ሜገን ተደሊኺ ኣለኹልኪ ይብላ ሜገን ግን ነው አይደልን የትብሎ ነይራ ምክንያቱ ኦሬዲ ፖሊስ ኮይና ትትደልዮ ስለዝረኸበት ታብዮ ነይራ ሜገን ግን ሎቕመፅመፃ ኣየቋረፀትን መዚ ትሪእዎ ዘለኹም ሱፐርቫይዘር ትቕፅል ሱፐርቫይዘር እንታይ ብላ ስምዕኒ ሜገን ምሳይ ተደኣ ደቂስኪ ብዙሕ ዕቤት ክትረኽቢ ኢኺ ዓራት ክንፁፍ ኮቦርታ ክዕፁፍ ክኾነልኪ ይብላ ሜገን ካ ኦኬይ ትብሎ ምስኡ ትድቅስ ሱፐርቫይዘር ሜገንን እዚ ዝገብሮ ብዕልግና ጨምለቕለቕ ና ከባቢ ሓደ ወርሒ ይኸይድ ሱፐርቫይዘር ሜገንን እዚ ዝገብርዎ ጨምለቕለቕ እዚ ዝገብርዎ ቆምጣዕጣዕ ኣብ ገዛ ወይ ኣብ ሆቴል ኣይኮነን ኣብቲ ቤት ፅሕፈቶም ኣብ ኦፊሶም ኣፍቲ ህዝቢ ዘገልግልሉ ኣፍቲ ቦታ ሕጊ ኮይኖም እዮም እዚ ብዕልግና ዝሰርሑ ከምዚ ክብዕልጉ ከለዎ ስእሊ ሰኣሉ ይሰዳደዱ ከምኡውን ሱፐርቫይዘር ብሕቡእ ንሜገን ሪከርድ ይገብራ ነይሩ ቪድዮ ሪከርድ ሜገን ክትረኽቦ ከላ ደምስሶ ትብላ ግን ሕራይ ዳ ኢላ እምበር ኣይደምስሶን እኳ ደኣ ናብቶም መሳርሕቲ ይዕርኽቱት ዝሰኣላ ቪድዮ ይሰደሎም ነይሩ ካብቶም ዙርኡ ሓደ ታይ ነዚ ቪድዮ ይርኢ ነይሩ ከምኡውን ቲፋድ በሃል ናይ ኩሎም ናይ ብምልኦም ቀንዲ ኣብ ላዕሊ ዘሎ ሓላፊ እሱ ከይተረፈ እዚ ቪድዮ ይሪኦ ብዛዕባ እዚ ጉዳይ ይፈልጥ ይርእን ነይሩ እዩ በዚ ሓደ ወገን ብተስፋ ክትምለሶ ዝፅበ ታይ ኣለ ሜገን ቅየር ተዳደሊኺ ኣነ ኣለኹልኪ ይብላኒ ሜገን ግን ኖ ኣትብሎ ነይራ ምክንያቱ ብዘይካ ምስኡ ምስ ኩሎም ትድቅስ እያ ንዑ ጥራሕ ተኣብዮ ነይራ ከምዚኣ ዓይነት ነወራን ፍጥረት የለን ካብ ስራሕ ምስ ወፁ ናብ ክለብ ይኸዱ መስተ ይሰትዩ መስተ ኣብ ርእሶም ደይቡ ፅቡቕ ገይሩ ምስ ሰርሓሎም ናብ ሆቴል ይኸዱ ሜገን ምዝ ትሪእዎ ዘለኹም ፖሊስ ትድቅስ እያ ምዝ ሓደ ፖሊስካ ኣብ ጂም ናይ እንዳ ፖሊስ ኣፍትናቶም ናይ ጂም ዝሰርሕሉ ምስኡ ናብኡ ትገብር እያ ከምኡውን ምዚ ትድቅስ እያ ከምኡውን ምዚ ሃርሊ ድባሉን ትድቅስ እያ ወዲኣቶም እያ ዝተረፈ ወልሓደ የለ ተስፋ ዘይቆረፀት ታይ ከዓ ክትምለሶኒ ሜገን ስቲል እዩ ዝፅበያ ነይሩ ሜገን ኣይትደሊን ተደሊኽባ ንገርኒ ኣነ ኣለኹልኪ ይብላ ሜገን ግን ኖ ትብሎ ነይራ ምክንያቱ ልዕሊኡ ዘለዎ ብምሉኦም ሓለፍቲ ረኺባቶም ሓደ ምሸት ናይ ፖሊስ መደብ ወይ ከዓ ናይ ፖሊስ ፓሪ ነይሩ ኣብቲ ፓሪ ሜገን ካብ ማዓንጣ ንላዕሊ ክዳና ኣውፅያ ጥራሕ ነብሳ ዕርቃና ትኸውን ቶም ፖሊስ ከዓ እንዳመፁ ቢራ ናብ ኣፋ የፍስሱላ ብድሕርቲ ፓሪ ሜገን ከም ኣመላ ምዚ ፖሊስ ትድቅስ ባይዘወይ ርስዒከ ነገርኩም ሜገን በዓልቲ ሓዳርያ ምስ ሓዳራን ከለ ኣብ ልዕሊ ሓዳርያ እዚ ኩሉ ትብዕልጎ እዚ ኩሉ ጨምለቕለቕ ትብሎ ማለት እዩ ብዛዕባ ዝትገብሮ ነገር ግን ሰብኣያ ዝፈልጦ ተኣምር የብሉን ምስ ሜገን ዝደቀሱ ኣወዳት ኣዲኦም ተቁፀሮ ግን ብፍቅሪ ወይ ከዓ ብውሽምነት ቆምቲ ውሽማ ሸውዓተ ፖላይሽ ውሽማ ነይሮም ግዜ እንዳኸደ ከይድ ከሎ ግን ታይ ውሽጡ ክስሙዕ ይጅምር ብጣዕሚ ሕርር ይብል ብቅንኢ ይሕመስ ምስ ኩሎም እንዳደቀሰት ንዝሓተተ ሕራይ እንዳበለት ንዕኡ እምቢ ስለዝበለቶ ብጣዕሚ ይስሙዕ ትኽኢሉ ናብቲ ናይቲ ከተማ ኣመሓዳሪ ከይዱ ናይዚ ከተማ ዘለው ፖሊስ ብወሲብ ተጨማሊቆም ብወሲብ ጋዕጊዖም ኢሉ እሪ ቁፅር ኣቢሉ ወልሓንቲ ከይትረፈ ሪፖርት ይገብር ኣመሓዳሪ ናይቲ ከተማ ከዓ ነዚ ምስ ሰምዐ ብጣዕሚ ስንብዱ ኩሉ ነገር ኣፃሪም ሓቂ ምዃኑ ምስ ረጋገፁ ንሜገን ካብ ስራሕ ይሰግዋ ከምኡውን እቶም ምስኣ ዝደቀሱ 7 ፖሊስ ይስገቡ እሱ ጥራሕ ኣይኮነን እቲ ቀንዲ ሓላፊኦም ቲፋ ኩሉ ነገር እንዳፈለጠ እንዳረኣየ ስቕ ብምባሉ እሱ ካብቲ ስራሕ ይስገብ እቲ ከይዱ ኩሉ ነገር ዘላኽዕ ወረ ዘብፅሕ ሪፖርት ድገበረ ታይ ከይተረፈ ካብቲ ስራሕ ይስገብ ዝደርበኻዮ እምኒ ተመሊሱ ካርመካ ከሎ ከምዚ ናይቶም ፖሊስ ናይ ሜገንን ሓቀኛ ስእሊ እዚ እዩ ቶም 7 ፖሊስን ሜገንን ሓቀኛ ስእሎም ናላ ኣብዚ ጋዜጣ እዚ ነገር እዚ ብከምዚ ጥራሕ ኣያብቃን ኣብ ዜና ይወፅእ ብዙሕ ሰብ ምስ ረኣዮ ከተማ ናይታ ህዝቢ ብጣዕሚ ስንብዱ ብጣዕሚ ይግረሙ በዚ ነገር እዚ ከዓ ሜም ሰርሑ ኮሜዲ ሰርሑ ይላገፅሎም በቃ ኩሉ ሶሻል ሚድያ ብኦኦም ጥራሕ ይመልእ ሜገን ግን ትገብሮ ነገር ይሕርብታ ግን ኣብ መወዳእታ ዝኾነ ሓሳብ ትሓስብ ክኸስስ ኣለኒ ኢላ ትሓስብ ማለት እዩ ክስ ትኸፍት ዝኸሰሰቶም ከዓ ነቶም ኣባላት ፖሊስ ጥራሕ ኣይኮነን ንመላእታ ከተማ ኣከሲሳቶም ክፉእስ ኣከንዲ ዝተርግተር ዝበሃል ሱፐርቫይዘር ምሳይ እንተደኣ ደቂስኪ ብዙሕ ዕቤት ክትረኽቢ ኢኺ ዓራት ክንፁፍ ኮበርታ ክዕፁፍ ክኾነልኪ እዩ ኢሉ እሱ ጥራሕ ከይኣክል ከዓ ብሕቡእ ይገብራ ነይሩ ሪከርድ ይገብራ ነይሩ እሱ ከዓ ሪከርድ ገይሩ ከኣኽሎ ከዓ ንብምልኦም መሳርሕቱ ይዕርብቱ ኣባላት ናይቲ ክስታይ ናይቲ እንዳ ፖሊስ የርእዮም ከም ዝነበረ ንፖሊስ ሱፐርቫይዘር እዚ ዝገበሩ ነገር ብሕጊ ዝሕትት ነገር እዩ ሕጊ ከኽብሩ ተባሂሎም ዝኸበረ ክዳን ተዋሂቦም ዝኸበረ ማዕርግ ተዋሂቦም
أبوتا حق كوفيلم زوارد ويكا زحاسر حما أسرح كسرحو خلو نوتن بولايس راح زي كونه نتم محدار نايت كبابيون نايت كتماود وردت لازقونه اتم محدار نتكسي كبيت فرد سحيبو فعلا محزو دحر حدا عملت جن اتم محدار كل نجر أتصاريم حق مخانم سرقاقتو نميجن $500,000 كحساي هو بزي أقاطام خام ميجن هفتم تخون جن اتزقر من نجر سبقايا نميجن زخول مسفلة أي فتحان بسلامي محدارم قتلهم جن أنا زخون نجر تأثيره نميجن سبقايا نايب حق أدو يقرأي لله ويسنة $500,000 كبير اسكي قمتكم أبكومنت تصحفوا لي نايلو معلت التاريخي نزي مسلني من ترأفتكم لايك قبروا نبقى الأسبات نقدر تحشير قبروا حساب رئيتو سخونا نقل مزلوكم كأبكومنت تصحفوا لي سبسكرايب نقوار كي ترسعوا أبزمت لكع كمزي حقا تاريخ حزالكم كمتي سنايك أنا نتوبوا لي كومنت واو بتعمي إذا مسكنكم